زي راديو دمس أمريكا أيو بعسران كلتن بعسران حموشتن بسالاسان حادن متر باند بساتلايت فيو عسران أربعتن بإنترنت الفيسبوكن كاب سونيك ساب عربي زي محلالف كاب أربعتك ساب أربعتن فرقان كاب ساعة عصرت وساب عصرتن فرقان كاب واشنطن دي سي بغطتا زي محلالف مدو قامقات قرين حزي جميرو كما يتمسيو زخابركم سماعتي نايلوم مع انت سولوس 4 مسكرم كلتشحن 14 عامة مرت ويا 14 مسكرم كلتشحن 21 عام مدب زت انا اقولكم قبره مدنيه زينا بمقدم اب حبرات منقستات لعلويتي كوميشنر سباي مسلات ميشيل باتشلت اب تግራይን اب አወሰንቲ ክልላትን እናገደደ ብዝኸደ ውጥረት ኣዝዩ ከም ዘተሓሳሰበን ዝገልጻሉን ሰበስልጣን ይቕሬታ ስልጣንን ይረክባ ብዛዕባ ዘለዋ መራሒ ጀርመንን ክልተ ጸብጽባት ኣከታቲና ክነቕርበልኩም ኢና መደብ ኣሜሪካናውን ሒዝና ኣለና ንኹሉ ምሳና ጽንሑ ፈለማ ግን ዜና ሒዝ ዘሎ ተወልወለ ገብርኤል እዩ سلام كميام سيخوم تولد ولد قبيلة علتاوي زينام أب سمين غندر وردا دابات بخينات استفناق أولو نبرتي هسوس رديئت كقبر اللوم يمحسن اللون هو حاد أب قبلنا مسيو كابزفت سمو قتلتات بقات أمي دحينا زبلو نبرتي أب سأقم حسرة مقبي كمزلو يقلص اللون اعتقاد هو حاد أب تا قبلي أب صنحلو حموش تمعالتات ننصحان سبات غزا ناعتو قتلوم يميبلو نبرتي ጭና ተክለ ሃይማኖት ኣብስተባለት ቀበሌ ዕጥቃት ህወሓት ልዕሊ 200 ሰላማውያን ሰባት ምቕታሎም ሰበስልጣን ተኸባብን ግዳያትን ምግላጾም ቅድሚሎም ይስተሓበረ ክኸውን ከሎ ወሃብ ቃል ህወሓት በወገኑ ነቲ ክሲ ብምንጻግ ብናጻ ወገን ክጻረ ምጽውዑ ይፍለጥ ኣብ ሰሜን ጎንደር ኣማሓዳሪ ንኡስ ወረዳ ዳባት ወቅል ኣቶ ካሳ መሸሻ ኣብ ጭና ቀበሌ ከቢድ ሰብኣዊ ሓደጋ ምውራዱን ዝተፈናቀለ ሰብ ናብ ቦትኡ ንኽምለስ እውን ጸጊምዎ ከም ዘሎን ድሕሪ ምሕባር ሰብኣዊ ረድኤት ንህቢና ዝብሉ ትካላት ነቲ ህዝቢ ክበጽሕሉ ይግባእ ኢሉ ጸብጻብ ኣስቴር ምስጋናዊ እዩ ጊኒ ድሕርቲ ዘጋጠመ ወተሃደራዊ ዕልዋ መንግስቲ ኣብ ዝግባእ ግዜ ናብ ሲቪላዊ ምምሕዳር ክትምለስ ሕቡራት ሃገራት ኣፍሊጡ እንተኾነ እቲ ናይ መሰጋገሪ ግዜ ክንደይ ይወስድ ኣብ ዝብል ኣብ ድሌትን ውሳነን ህዝቢ ጊኒ ዝተመስረተ ክኸውን ኣለዎ ኢሉሎም ሕገ መንግስቲ ኣመሓይሹ ንሳልሳይ ጊዜኡ ተወዳዲሩ ክመርሕ ጸንሐ ፕሬዚደንት ኣልፋ ኮንደ ዝሓለፈ 2 ሰሙን ብዕልዋ ከም ዝተኣልየን ኣብ ቀይዲ ከም ዝኣተወን ይዝከር ናይጄርያ ኣብ ታሪኻ ካብ ዝረኣያቶም ዝኸፍኡ ሕማም ኮሌራ ኣጋጢምዋ ኣሎ ከም ጸብጻብ መንግስቲ ተሃገር ኣብዚ ዓመት እዚ ጥራይ ዛጊት 2323 ሰባት بكوليرا كم زمتو يتفتر كم تصبصاب ماكل مقصصار حمامات نيجيريا منغستي بوركينا فاسو كاب زحلفه طري حساب مغابيت راح 374 قلعوت كاب اسغاغرتي كم زد حاني افليطون اتم قلعو ناب غربابتي هاغرات توسيدوم اب حرشان مئراي معدن نخسرحو باسغاغرتي زوسدو منبارمون قليصلهم بخال زينا بركنا فاسو منغستي نوشتاوي تمزابلتي اب ممزغاب كتحبابر اغراوي تكلا سباوي رديئت صويعم اتم تمزابلتي انت زي تمزغبوم زد اليوم رديئت كرخبو كم زي كولو نرويجاوي تكال سدتنياتا تافليطلون اتم زي تمزغبو تفناقلتي مغبن كالئن سلازي رخبو ناب حادغنيا بوتاتات كملسو كم زغددون اتي غبار سناي تكال حبير الله الجيريا توسخي غازيتنيا اسيرام مس ليبرتي ديلي تبهال غازيتا زسرح محمد مولوجي ببوليس كم زتأثرن غزو 5 فتشن ليك تحلقي سباوي مسل الجيريا استبهالت تكال افريطلون قدمي حاده سمونون كال غازيتنيا تأثيرو نيريو نغبر شبرا ادم يقاب زبل الجيريا كاب 180 حجرات اب ترتا 146 تركب غازيتنيا تات بمصر بمسرات دوب البو ريبورترات التهاجر اب 2019 دحري استلع على دغافي ديمقراسي تقاومتات التهاجر اب قصالي مسار كمتركب يزغلص ازي دمص امريكا يكاب واشنطن دي سي اب جزءات كاليفورنيا ادمستي نعدل ما حداريون كوسنو وعيلم الله لومي جزائي كاليفورنيا ديمقراط جيفن نيوسم اب سلطانو كورد وين خقصل زبل دمصون كهبو وعيلم الله اتي داغم مريچا زغبر زلو مخنيات
እቲ ኣመሓዳሪ ኣብ ምቁፅጻር ለበዳ ኮቪድ ኣብያተ ትምህርትን ንግድን ክዕጾን ካልእ ተሪር ስጉምትን ወሲድካ ብዝብል ሪፐብሊካን ካብ ስልጣኑ ዘውርድሉ ናይ ዳግመ ምርጫ መስርሕ ድሕሪ ምብጋሶም እዩ። ፕሬዚደንት ባይደን ትማሊ ሶኒ ኣብ ጎኑ ኮይኑ ድጋፉ ገሊጹሉ ነይሩ። ንኣድመፅቲ ቀሪብሎም ዘሎ ምርጫ ገቨን ካብ ስልጣኑ ይውረዶ ዝብል ኮይኑ ኣድመፅቲ እወ ዝብሉ እንተበዚሖም ወሪዱ ካልኣይ ዝሓሸ ድምፂ ዝረኸበ ሕፁይ ገዛእታ ዝዓበየት ግዝኣት ክኸውን እዩ። ኣብ ካሊፎርኒያ ከምዚ ዓይነት ዳግመ ምርጫ ኣመሓዳሪ ክግበር ንኻልኣይ ግዜ እዩ። ኣብ 2003 ሽዑኡ ዝነበረ ኣመሓዳሪ ግሬይ ዴቪስ ብተመሳሳሊ ኣገባብ ካብ ስልጣን ወሪዱ ፍሉጥ ተዋሳኣይ ሆሊውድ ኣርኖልድ ሸዋርዚኒገር ኣመሓዳሪ ካሊፎርኒያ ኮይኑ ከም ዝተተክአ ይዝከር። ዜና ተፈጺሙሎ። ተመስግን ተወለን ዜና እዚ ሬድዮ ድምፂ ኣሜሪካ እዩ። ናብቲ ፈላማይ ጸብጻብ ክንሓልፍ ኣብ ሕቡራት መንግስታት ላዕለወይቲ ኮሚሽነር ሰብኣዊ መሰላት ሚሸል ባችለት ኣብ ትግራይን ኣብ ኣዋሰንቲ ክልላትን እናገደደ ብዝኸደ ውጥረት ኣዝዩ ከም ዘተሓሳሰበን ገሊፀን ዓለም ለኸ ማሕበረሰብ ዘላቂ መፍትሕታት ከምፅእ ሓገዝ ክገብር ሓቲተን ኣለዋ። ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብወገኖም ዓለም ለኸ ማሕበረሰብ ነዚ ግጭት እዚ ዘላቂ ፍታሕ ንምሃብ ክሕግዝ እንተደኣ ደልዩ ንመንቀሊ ናይቲ ቅልውላው ሙሉእ ብምሉእ ክርዳእ ኣለዎ ኢሎም መለስካቸው ኣመሃ ዝለኣኾ ጸብጻብ ምኒ ኣፈወርቂ ክተቕርቦ እያ። ንመበል 48 ናይ ሕብራት መንግስታት ቤት ምክሪ ሰብኣዊ መሰላት ኣብ ክልል ትግራይ ዝተኻየደ መፅሓፍ ሰብኣዊ መሰላት ሓባራዊ ምርመራ ዝበፅሖ ብርኪ ንምፍላጥ ላዕለወይቲ ኮሚሽነር ሚሸል ባችለት ኣብ ዝገበረኦ መደረ ኣብ ክልል ትግራይ ዝተቐስቀሰ ኩናት ናብ ጎረባብቲ ክልላት ምግፍሑ ገሊፀን። ብኣባሃህላ ሚሸል ባችለት እቲ ጎንፂ ካብዚ ሓሊፉ እውን ኣብ ሙሉእ ቀርኒ ኣፍሪቃ ክጋፋሕ ይኽእል እዩ። ነዚ ጠጠው ንምባል ዓለም ለኸ ማሕበረሰብ ክገብሩ ኣለዎ ዝበልኦ እውን ገሊፀን። I remain deeply concerned about the escalating tensions in Tigray and neighboring Afar and Amhara regions. The international community should support ኣብ መንጎ ትግራይን ዘዳውባ ክልላት ዓፋርን ኣምሓራን በቢግዚኡ እናተጋደደ ዝርከብ ውጥረት ኣዝዩ የሻቕለኒ እዩ። ዓለም ለኸ ማሕበረሰብ እውን ዘላቂ ናይ ዕርቅን ናይ ፍትሒ ስግግርን ከይድታት ኣብ መርሆታት ሰብኣዊ መሰላት ተመስሪቱ ንኽፍፀም ክሕግዝ ኣለዎ። እቲ ናይ ፍትሒ ስርዓትን ማሕበራት ሲቪክን ትካላትን ከምኡውን ኮሚሽን ሰብኣዊ መሰላት ኢትዮጵያን ንመጻኢ ኣተሓሕዛ ሰብኣዊ መሰላት ንምክትታል ዘለዎ ብቕዓት ከጠናኽር ኣለዎ። ዓለም ለኸ ማሕበረሰብ እውን እቲ ጎንፂ ጠጠው ንኽብል መፀዋዕታ ምቕራቡ ክቕፅል ኣለዎ። ኩሉ ዝሓቐፎ ፖለቲካዊ ልዝብ ንኽካየድ ክደፍእ ኣለዎ። ኩሎም ወገናት ሰብኣዊ መሰላትን ዓለም ለኸ ሰብኣዊ ሕግን ምጥሓሶም ጠጠው ከብሉ መፀዋዕትኦም ክቕፅሉ ኣለዎም ኢለን ኣለዋ ሚሸል ባችለት። ብዝተፈላለየ ሜላታት ኣብ ጀኔቭ ኣብ ዝተኻየደ ጉባኤ ዝተካፈሉን ነቲ ሓባራዊ ምርመራ ናይ ዝመርሐ ኣካል ሓደ ክፍሊ ዝኾነ ኮሚሽን ሰብኣዊ መሰላት ኢትዮጵያ ቀንዲ ኮሚሽነር ዶክተር ዳንኤል በቀለ ብወገኖም ንምግፋሕ ዝጎንፂ ጥራይ ዘይኮነስ ንምግፍሑ እውን መን ከም ዝመርሖን እንታይ ፀገም ከም ዘጋጠመን ነቲ ጉባኤ ኣረዲኦም። ኣብ ክልል ትግራይ ተፈፂሞም ዝተባሃሉ ወንጀላት ከም ዘለዎ ኮይኖም መንግስቲ በይናዊ ምቁራፅ ተጻብኦ ድሕሪ ምእዋጁ ሕወሓት ናብ ክልላት ዓፋርን ኣምሓራን ዘሊቑ ብምእታው እቲ ኩናት ከም ዝተጋፍሐ ንክልል ትግራይ ዝበፅሕ ቀረብ ረድኤት እውን ዕንቅፋት ከም ዝገጠሞ ገሊፆም ድሕርዚ እቲ ጎንፂ ኣብ ክልል ትግራይ ዝካየድ ኢልካ ምግላፅ ቁኑዕ ኣይኮነን እውን ኢሎም ኣለዉ። ኮሚሽነር ዳንኤል በቀለ ኣብ ዘቕርብዎ ሓፂር ጸብጻብን መደምደምታን እውን ከምዚ ኢሎም The council members and the international community should be really cognizant that it is still people of Ethiopia who have the highest stake in putting an end to the suffering of fellow Ethiopians. ኣባላት እቲ ቤት ምክርን ዓለም ለኸ ማሕበረሰብን ስቃይን መከራን ኢትዮጵያውያን ጠጠው ንምባል ዝኽእሉ ህዝቢ ኢትዮጵያ ከም ዝኾነ ሎም እውን ብትኽክል ክርድኡ ኣለዎም። እዚ መርህዚ ላዕለዋይነት ሕጊ ዝብይን እንተኾነ እኳ ናይ ዝኾነ ሰብ ናይ ምንባር ሸቶውን እዩ። ከም ህዝብን ሃገርን ዝሓለፍናዮ ስቃይን መከራን ናይ ዝኾነ ፖለቲካ ሸቶ ሓቀኛ መርህን ክትከኦ ኣይኽእልን። ዘሎ ሃገር ለኸ ሕግን ትካላትን ጉድለት እንተለዎም እኳ ብዝኾነ መዐቀኒ ግቡእነት ዘለዎምን ብውሕዱ እውን ካብ ቅልውላው ሰብኣዊ መሰላትን ካብዚ ኩናትን ንምውፃእ ዘላቂ መፍትሒ ንምርካብ ዘኽእሉ መሳርሒ ምዃኖም ንምርዳእ ጥልቂ ዝኾነ ትሕትና ይሓትት። ስለዚ ንወገናት እዚ ኩናትን ዓለም ለኸ ማሕበረሰብን እዚ ትሕትና ክትላበሱ ንላቦ ኢሎም ኮሚሽነር ዳንኤል በቀለ።
ኣብዚ ጉባኤ ዝተሳተፉን ኣብቲ ቤት ምኽሪ መደረ ክገብሩ መድረክ ዝተዋህቦም ጠቕላላ ዓቃቢ ሕጊ ኢትዮጵያ ዶክተር ጊደወን ጢሞቴዎስ ብወገኖም ውፅኢት እቲ ምርመራ ብዝርዝር ንምፍላጥ ሒደት ኣዋርሕ ምጽባይ ዘድሊ እኳ እንተኾነ ነቲ ብኮሚሽን ሰብኣዊ መሰላት ሕቡራት መንግስታትን ኮሚሽን ሰብኣዊ መሰላት ኢትዮጵያን ብሓባር ዝተገብረ ጻዕሪ ምርመራ ኣፍልጦ ሂቦም ከም ሓደ በዓል ግደ መንግስቲ እውን ንሙሉእ ጸብጻብ እቲ ምርመራ ቅድሚ ብወግዕ ምግላጹ ሓቅታት ንምጽራይ መታን ክሕግዝ ብቐዳምነት ንመንግስቶም ክበጽሖ ትጽቢት ከም ዝገብሩ እውን ገሊጾም ንኣተሓሕዛ ሰብኣዊ መሰላት ንምምሕያሽ መንግስቲ ድልው ዝበሉ ጠቕላሊ ዓቃቢ ሕጊ ኢትዮጵያ ጊደወን ብመንጽር እዚ ካብ ዓለም ለኸ ኣካላት መንግስቲ ትጽቢት ዝገብሮ ዝበልዎ እውን ገሊጾም ኣለዉ In relation to this, we call upon the international community and the Human Rights Council to condemn the use of terrorist tactics, child soldiers, as well as the mass killing of civilians. ኣብ ኢትዮጵያ ንምምሕያሽ ሰብኣዊ መሰላት ምስ ኩሎም ጉቡኣት ሰብ ግደ ሃናጺ ብዝኾነ መልክዕ ንምስራሕ ክንቅጽል ኢና ብመዳይዚ ኣሸባሪ ሜላታት ምጥቃምን ትሕቲ ዕድመ ቆልዑን ውትድርና ምምልማልን ሰላማዊ ሰባት ብጅምላ መቕታልን ከምኡውን ሕወሓት ኣብ ክልላት ዓፋርን ኣምሓራን ዝፈጸሞም ዝተወደበ ዘረፋን ኣዝዩ ዝኸፍአ ናይ ምዕናው ተግባራት ዓለም ለኸ ማሕበረሰብን ሰብኣዊ መሰላት ሕቡራት መንግስታትን ከውግዝዎ ንጽውዕ በዚ ዝሕዝን ኩነታት ሕወሓት ገበንኛ ዳ እምበር ግዳይ ከም ዘይኮነ ዓለም ኩሉ ክፈልጥ ዘለሉ ግዜ ሕጂ ኢሎም ኣለዉ እቶም ጠቕላላ ዓቃቢ ሕጊ ኢትዮጵያ ኣብቲ ጉባኤ ንኽዛረባ መድረክ ዝተዋህበን ዝተፈላለየ ሃገራት መርገጺአን ገሊጸን እየን ይብል ጸብጻብ መለስካቸው ኣምሃ ካብ ኣዲስ ኣበባ ናብቲ ኻልኣይ ጸብጻብ ክንሓልፍ መራሕቲ ሃገረ ጀርመን አንጌላ መርከል ድሕሪ ኣብ ዝወርሒ እዚ ዝካየድ ሃገራዊ መረፃ ስልጣነን ከረክባ ከለዋ ኣብ ጀርመን ጥራይ ዘይኮነስ ንመላእ ኣውሮፓ ምብቃዕ ዘበን ኮይኑ ክዝከር እዩ 67 ዓመት ዕድሚኤን አንጌላ መርከል ንጀርመን ነዊሕ ዓመታት ዝመርሓን ብሕታዊት ጓል ኣንስተይቲ ቻንስለርን እውን እየን ጄሚ ዴትመን ዘዳለዎ ሪፖርት በትረ ስልጣን ከቕርቦ እዩ ንዝሓለፉ 16 ዓመታት ኣብ ስልጣን ዝጸንሓን ኣብ ታሪክ ጀርመን ነዊሕ ዓመታት ብምምራሕ ሳልሳይ ብርኪ ዘለወን አንጌላ መርከል ዘበን ኣመራርሓ ዝበልጽወን ኣብ መበል 19 ክፍለ ዘበን ቻንስለር ዝነበረ ኦቶ ቫን ቢስማርክን ኣብ መበል 20 ክፍለ ዘበን ቻንስለር ዝነበሩ ሄልሙት ኮልን ጥራሕ እዮም ብጾታ ግና እተን እንኩ ጓል ኣንስተይቲ ቻንስለር ሃገረ ጀርመን እየን አንጌላ መርከል ንዝሓለፉ 16 ዓመታት ፖለቲካ ጀርመንን ሕብረት ኣውሮጳን ኣብ ዙርያ አንጌላ መርከል ኮይኑ እዩ ጸኒሑ ንሰን ኣብ መንጎ እቲ ዝተኸፋፈለ ዞባ ዝበሰላ ፖለቲከኛን ንምስሓባት ብምፍታሕ ዝልለያ 27 ኣባል ሃገራት ኣብ ዝሓዘ ሕብረት ኣውሮጳ ውሳነታት ብምድንጓይ ናብ ሓደ ኣንፈት ንምብጻሕ ዝነበረን ተራ ናዳ ኣትሪፉለን እዩ መራሒ ብሪጣንያ ዝነበሩ ዴቪድ ካሜሮን ሃገሮም ካብ ሕብረት ኣውሮጳ ንምውፃእ ኣብ ዝተጸመደትሉ እዋን ደገፍ አንጌላ መርከል ከም ዝተወከሱ ኣብዚ እዋን እዚ ቀዳማይ ሚኒስትር ብሪጣንያ ዝኾኑ ቦሪስ ጆንሰን ብግዲኦም ነቲ ኣብ መንጎ ኣውሮጳዊ ሕብረትን ብሪጣንያን ተፈጢሩ ዝነበረ ሓጓፍ ንምጽባብ ንበርሊን ከም ዝሓተቱ እውን እቲ ዜና ይሕብር እዚ ጥራሕ ኮነን አንጌላ መርከል እቲ ሕብረት ቅድሚ 13 ዓመታት ኣጓኒፍዎ ካብ ዝነበረ ፋይናንሳዊ ድቀት ንምውፃእ ኣዎንታዊ ተራ ነይርወን እዩ ሽዑ ንሰን ክዛረባ ከለዋ ቅርሺ ሃገራት ኣውሮጳ ዝኾነ ዩሮ ዋግኡ እንተወዲቑ ሙሉእ ኣውሮጳ ክወድቕ እዩ ኢለን ነይረን ሽዑ አንጻር መርከል ዝተማጎቱ ሚኒስትር ፋይናንስ ግሪክ ዝነበሩ ኢቫን ያኒስ ንቅርሺ ኣውሮጳ ዝኾነ ዩሮ ካብ ውድቀት ዘድሕና ክብሉ ይንእድወን ኣብ ማእከል መጽናዕቲ ካርኔጊ ኣውሮጳ ትነጥፍ ጁዲ ደምሰይ ብወገና ኣብ መድሓን ዩሮ ድዩ ኣብ እዋን ቅልውላው ስደተኛታት ወይ ከዓ ኣብቲ ሎሚ ኣጋጢሙ ዘሎ ቅልውላው ለበዳ ኮቪድ-19 ውርሻ አንጌላ መርከል ኣብ ምእላይ ቅልውላው ቀንዲ ተዋሳኢት ገይርወን እዩ ትብል ጁዲ ወሲኻ ምዝጉብ ስራሕቲ መርከልን ውርሽአንን ኣካታዒ ክትብል ትገልጾ ንኣብነት ትብል ንሳ ብመንጽር ፖሊሲ ወፃኢ አንጌላ መርከል ምስ ሩስያ ቻይናን ገለ ሃገራት ኣውሮጳን ዝተኸተለኦ ፖሊሲ ተገላባጢ ክትብል ትገልጾ ኣብቲ ምስ ሩስያ ዝነበረ ዝምድና ትርር ዝበለ መርገጺ ዘይነበሮ ምስ ቻይና ዝነበረ ጽምዶ ድማ ኣብ መኽሰብን ንግድን ጥራሕ ዝተመርኮሰ እዩ ነይሩ ትብል ጁዲ
ኣንጌላ መርከል ኣብ ኩነተ ስደተኛታትን ሃገራውነትን ብዝምልከት ብሕልፊ ኣብ ጉዳይ ስደተኛታት ጎራህን ተራርን ኣይነበራን ሓተት ዕቕባ ካብ ማእከላይ ምብራቕ ትሕቲ ሰሃራ ኣፍሪቃን ማእከላይ እስያን ናብ ኣውሮጳ ከም ዝኣተዉ ዝዝከር እዩ ነቐፍቲ መርከል ንሰን ዝተኸተልኦ ክፉት በሪ ፖሊሲ ነቶም ስደተኛታት ከም ድላዮም ንኽኣትዉ ኣኽኢሉ ብኣንጻሩ ንሃገራውያን ስምዒቶም ኣበጊሱ እዩ ትብል ኣብ ውሽጣዊ ፖለቲካዊ ግና ወርሻ ኣንጌላ መርክል ሕውስዋስ ግብሪ መልሲ ኣሎ ኣብ ዘበን መርክል ጀርመን ተቐይራ እያ ዓቃባዊ ሰብኡትን ካቶሊካውያንን ዝዓብለልዎ እቲ ፓርቲ ናብ ማእከል ተሳሒቡ ትብል ጁዲ ኣንጌላ መርከል ነቶም ኣብቲ ሃገር ዝነበሩ 17 መደብር ሓይሊ ኒውክልየር ስለ ዝዓፀዋ ካብ ደገፍተን ዓብዪ ደገፍ ኣስዒቡለን እዩ ተቃወምተን ግና እቶም ማእከላት ሓይሊ ኒውክልየር ስለ ዝተዓፀዉ ጀርመን ከሰል ክትጥቀምን ኣብ ምብካል ከባቢ ኣየር ክትኣቱን ገይረን ኢሎም ይወቕስወን ቻንስለር ጀርመን ኣንጌላ መርከል ኣብ ፖሊሲ ወፃኢ ማዕረ ዝተፃወትኡ ተራ ይብሉ ገለ ነቐፍተን ናይ 16 ዓመታት ዘበነ ስልጣንን ኣብ ውሽጣዊ ጉዳያት ብዙሕ ኣይሰርሓን ዓብዪ ራእይ ምሕንፃፅን ምትግባርን ንኽዕወታ ኣብ ክንዲ ምፅዓር ኣብ ካልእየን ኣተኪረን ዝብሉ እውን ኣይተሳእኑን በዚ በለበቲ ይብል ኣብ ትካል ኣሜሪካ ዝሰርሕ ዳሊቦር ራሃች ዓወት ኣንጌላ መርክል ኣብዘን ዝሓለፈ 16 ዓመታት ግጭት ምውጋድ ዝብል ከም ዝነበረ እዚ ድማ ንጀርመናውያን መረጋገፂ ህያብ ኮይኑ ከም ዝተረኸበ ይጠቅስ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ራድዮ ድምፂ ኣሜሪካ ትሰምዑ ኣለኹም ዝኸበርኩም ሰማዕቲ ሕዚ ድማ ናብ መደብ ኣሜሪካና ክንሓልፍ ኣብ እዋን ኩናት ሕድሕድ ሽሙ ብጸለመ ዝለዓል ናይ ኮንፌደራል ሰራዊት ጀነራል ኢሊ ኣብ ናይ ደቡብ ዝጠፍአ ዕላማ ናይ ጀግንነት ምልክት ነይሩ ኣብ መወዳእታ ናይ ዘርኣውነት ምልክት ኮይኑ ናቱ ናብ ዝምስግጋር ኣብ ከተማ ሻርሎትስቪል ክፍለ ግዝኣት ቨርጂንያ ኣብ ቀረባ ዝተላዕለ ህውከት ማእኸል ብምግባር ኣብ ዩናይትድ ስቴትስ ኣብ ዘርኢ ኣፈታሪክን ሃገራዊ ዕርቅን ተለዋወጢ ስምዒት ዘንጸባረቐ ምዃኑ ዘርኢ እዩ ይብሉ ናይ ታሪክ ምሁራን ገብረ መድህን ጸብጻብ ኣሶሽየትድ ፕሬስ ንመደብ ኣሜሪካ ብኸም ዘዳልይዎ ኣሎ ኣብ ጽባሕ መበል 20 ክፍለ ዘመን ብሽም ሊ ዝተሰርሑ ሓውልትታት ዝኽርታትን ኣብያተ ትምህርትን ኣብዚ ሃገር ይፍጠር ብዘሎ ምቅያራት ተዋፅኦ ወይ ምትሕንፋጽ ህዝቢ ተቃውሞ ይገጥሞ ኣሎ ንምዃኑ ልዕሊ ኣፈ ታሪክ ሮበርት ኢሊ መን ነይሩ ቅድም ቀዳድም ስለምንታይ መዘከርታታት ብሽሙ ተሰሪሖምሉ ኢሊ ከም ወታደር ውላዱ ኣብ ናይ ኣሜሪካ ናይ ኣብዮት ኩናት ሪቮሉሽነሪ ዎር ዝነበረ ሄነሪ ላይት ሆርስ ሃሪ ሊ ሮበርት ኢሊ ኣብ ዌስት ፖይንት ኣብ ካልኣይ ዙር ዝተመረቐን ኣብ ኩናት ዩናይትድ ስቴትስን ሜክሲኮን ኣብ ዝተፈላለዩ ውግኣት ብምክፋል ስሙይ ተዋግዓይን ነይሩ ደቡብ ንምንጻል ውጥረት እናናሃረ ኣብ ዝኸደሉ ግዜ ናይ ሊ ናይ ቀደም ኣማኻሪኡ ዝነበረ ጀነራል ዊንፊልድ ስካት አንጻር ደቡብ ንዝዋግኡ ሓይልታት ሕብረት ወይ ዩኒየን ንክመርሕ ሓላፍነት ሂብዎ ሊ አንጻር መቦቀል ዓዱ ዝነበረት ክፍለ ግዝኣት ቨርጂንያ ዝካየድ ውግእ ዝነበሩ ተዓቅቦ ብምግላጽ ነቲ ሓላፍነት ኣይተቐበሎን ንወታደራት ኣብ ምምራሕ ኣዝዩ ዝተሓተ ተመክሮ እንተነበረ እውን ኣብ ናይ ኮንፌደራል ሓይልታት ታራ መሪሕነት ንክህልዎ ተቐቢልዎ ብድሆ እንተጋጠመ እውን ኣብ መወዳእታ ኣብ ናይ ኮንፌደራል ሰራዊት ጀነራል ብምዃን ብዛዕበየ ሳላ ምስኣን ክእለት ናይ ሕብረት ወይ ድማ ዩኒየን ጀነራል ጆርጅ ሜክለንን ኣብ ውግኣት ተዓዊቱ አንጻር ካልኦት ጀነራላት ዩኒየን ዝተኻይዱ ኣገደስቲ ውግኣት ክስዕር እዩ ግን ብተደጋጋሚ ድማ ደውታ ፈጢሩ እዩ ኣብ ገትስበርግ ብናይ ዩኒየን ሜጀር ጀነራል ጆርጅ ሚድ ዝዓበየ ስዕረት ኣጋጢምዎ ምሁራት ታሪክ ሊ ኣብ ዘመነ ከበድቲ ኣጽዋርን ናይ ውግእ ብረትን ኣብ ለጥ ዝበለ ሰፊሕ ጎልጎል ማይዳ በዝሒ እግረኛ ወታደራት ምውፋሩ ከቢድ ጌጋ ፈጺሙ እዩ ይብሉ ናይ ኮንፌደራል ክፍለ ግዝኣታት ሰራዊት ዋና ኣዛዚ ምስ ኮነ ድሕሪ ሒደት ሰሙናት ሊ ንናይ ዩኒየን ጀነራል ዩሊሲስ ኤስ ግራንት ኣብ ቨርጂንያ ኣብ ዝርከብ ቤት ፍርዲ ኣብ ማትክስ
9 ሚያዝያ 1865 ኣቋጽራ ፈረንጂ ኢዱ ሂቡ። ሊ ከም ወናኒ ባሮት ምኩር ወታደራዊ መኮነን ሊ ብዙሕ ሃብቲ ኣይነበሮን። ካብ ወላዲቱ ዝወረሶም ሒደት ባሮት ግን ነይረምዎ። ሊ ኣብ ቨርጂንያ ሓንቲ ካብ ሃፋትምን ወናኒት ባሮትን ዝነበረት ናይ ኣርሊንግተን ስድራ ካስቲስ ዘርኢ ሓደጋ ካብ ማርታ ዋሽንግተን እትምዘዝ ሰበይቲ ተመርዒዩ። ሓሙ ንሊ ምስ ሞቱ ፈተና ገጢምዎ ንዝነበረ ንብረትን መሬትን መምሕዳር ካብ ሰራዊት ዩናይትድ ስቴትስ ዕረፍቲ ወሲዱ ነፃ ክወፁ ትፅቢት ካብ ዝነበሮም ባሮት ከዓ ተቃውሞ ገጢምዎ። ሰነዳት ከም ዝሕብርዎ ሊ ኣብ ልዕሊ ባሮቱ ኣዝዩ ጨካን ሰብ ነይሩ። ሓለውቲ ናይቶም ባሮት ክጠፍእ ንዝፈተነ ባርያ ብዘይ ምሕረት ክቕጥቅጡ የተባብዖም ነይሩ። ሓንቲ ካብ ባሮቱ ብዛዕባኡ ክትገልጽ ከላ ሊ ካብ ዝረኸበቶም ጨካናት እቲ ዝኸፍአ ነይሩ። ሊ ኣብ 1856 ኣቋጽራ ፈረንጂ ኣብ ዝጸሓፎ ደብዳበ ባርነት ናይ ሞራልን ፖለቲካን ክፍኣት እዩ ክብል ገሊጽዎ። ሊ ኣብዚ ተመሳሳሊ ደብዳበ ግን ጸለምቲ ነፃ እንተወፂኦም ተሓታቲ እግዚኣብሔር ከም ዝኾነን ጸለምቲ ካብ ኣፍሪካ ኣብ ኣሜሪካ ከም ዝሓሸሙን ጽሒፉ። ናይ ሊ ዝጠፍአ ወይ ዝተሰዓረ ምልክት ዕላማ ድሕሪ ሕድሕድ ኩናት ሊ ስለ ናቱ ክብሪ ሓውልታት ንምስራሕ ዝካየዱ ጻዕርታት ብምቋም ኣብ ክንድኡ ግን እቲ ሃገር ኣብ ሕድሕድ ኩናት ክትቕጽል ደልዩ። ምስ ሞተ ደቡባውያን ብዛዕባ እቲ ሕድሕድ ኩናት ዝጠፍአ ምልክት ዕላማ ናይ ከለስቲ ተረኽ ተቐቢሎም ሊ ከም ዋና ወኪሎም ወይ ድማ ምልክት ቃልሶም ገይሮም ወሲዶምዎ። ደቡብ ምእንተ ዝተሰዓረ ኩናት ይዋግኡ ከም ዘለዉ ይፈልጡ እዮም ክብሉ ኣቐንቀንቲ ናይቲ ዝተሰዓረ ዕላማ ይከራኸሩ። ብመትከል ግን እቲ ውግእ ክቕጽል ወሲኖም እቲ ኩናት ብዛዕባ ባርነት ከይኮነስ ብዛዕባ ዝለዓለ ሕገ መንግስታዊ መትከላት እዩ ክብሉ እውን ይከራኸሩ። ተረኽ ዝተሰዓረ ዕላማ ተቐባልነቱ እናዓበየ ብዝቐጸለ ቁጽሪ ከም ጀነራልን ወናኒ ባሮትን ዝነበሩ ሕፅረታት ዕሽሽ ብምባል ደገፍቲ ሊ ክዝከር ደፊኦምሉ። ኩክሉክስ ክላን KKK ዳግም ኣብ ዝተነቓቕሐሉን ሓድሽ ሕግታት ፍልሊ ወይ ድማ ሴግሪጌሽን ጂም ክራውን ኣብ ዝጸደቐሉን ኣብ 1920ታት ናይ ሊ ሓውልታት ናይ ምስራሕ ምንቅስቓስ ንሂሩ። ኣብ ሻርልስቪል ቨርጂንያ ዝርከብ ናይ ሮበርት ኢሊ ሓውልቲ ኣብ 1924 ኣቋጽራ ፈረንጂ ተሰሪሑ። ድሕሪ ሓደ ዓመት ኮንግረስ ዩናይትድ ስቴትስ ኣብ መቓብር ሓርበኛታት ኣርሊንግተን ዝርከብ መንበሪ ገዝኡ ንሊ ንምሕዳስ ገንዘብ ንምጽዳቕ ድምፂ ሂቡ። ሳናቲም ዩናይትድ ስቴትስ ዝሕትም መንግስታዊ ትካል ንኽብሩ ብሽሙ ሳንቲም ሰሪሑ። ሊ ኣብ 5 ናይ ፖስታ ማሕተማት ጸኒሑ እዩ። ብዘይካ ፕሬዚዳንት ኣብርሃም ሊንከን ካሊእ ናይ ዩኒየን ሰብ ብከምዚ ክብሪ ኣይረኸበን። ሓድሽ ትዝታ ድሕሪ ምንቅስቓስ ሲቪላዊ መሰላት ዝመፁ ነበርቲ ወለዶ ጸሊምን ላቲኖን ኣብ ኒው ኦርሊያንስ ሁስተንን ሳውዝ ካሮላይናን ንናይ ሊን ካልኦት መዘከርታታት ኮንፌደራላትን ከፍርስዎም ንዝመረጽዎም ፖለቲከኛታት ብምሕታት ጸቕጦም ሓይሎም። እቶም ኣፍረስቲ ወገናት መሰረቶም ንልዕልነት ጸዓዱ ዝንቀሳቐሱ ናይ ኮንፌደራል ምስልታት ተጠቒሞም ዝፈጸምዎ ህውከት እዩ። ናይ ታሪኽ ጸሓፍቲ እውን ንውርሻ ዝተሰዓረ ዕላማ ይሓቱ። ናይ ጀነራል ሮበርት ኢሊ ሓውልቲ ኣብ ኒው ኦርሊያንስ ካብ ዝርከብ ኣደባባይ ሊ ተላዒሉ። እዚ ኣብ 2015 ኣቋጽራ ፈረንጂ ብድምፂ ናይታ ከተማ ቤት ምኽሪ ዝተለዓሉ 4 ሓውልትታት እቲ ናይ መወዳእታ እዩ ነይሩ። ናይ ሁስተን ኢንዲፐንደንት ስኩል ዲስትሪክት እውን ዝበዝሕ ናይ ላቲኖ ተምሃሮ ዝመሃሩሉ ካልኣይ ብርኪ ቤት ትምህርቲ ሮበርት ኢሊ ማርጋሪት ሎንግ ዊዝደም ካልኣይ ደረጃ ቤት ትምህርቲ ተባሂሉ ክጽዋዕ ኣብ 2016 ኣቋጽራ ፈረንጂ ድምፂ ሂቡ። ኣብ መጀመርያ እዚ ሒዝናዮ ዘለና ዓመት ቤት ምኽሪ ከተማ ሻርልስቪል ናይ ሊ ሓውልቲ ካብ ናይታ ከተማ መዘናግዒ ማእኸል ክልዓል ድምፂ ሂቡ። ነዚ ዝተቃወሙ ክስ መስሪቶም እቲ ክትዕ ንሊን ኮንፌደሬሽንን ካብ ዘምልኹ ንልዕልነት ጸዓዱ ካብ ዝቃለሱን ኒዮናዚያውያንን ዕሉላት ተቃውሞ ልዒሉ። እቲ ተቃውሞ ናይ ሊ ሓውልቲ ከይልዓል ብዝከላኸሉ ደገፍቲ እዩ ተኻይዱ። ኣብቲ ተቃውሞ እንተወሓደ 3 ሰባት ተቐቲሎም።
زكاب واشنطن دي سي محالف له راديو دمس أمريكا እዩ سمعتنا قصيدو مرقص منغستي يونايتد ستيتس زنصبار قرص انقص كنببيو 7 مليون أبدو مبراق إسيا زركبو هزبتات نابرኦም أبروا ميكون استمركوز እዩ አገልግሎት መጓዓዝያ ኃይለ ኤሌክትሪክን ካልኦት ማሕበራዊ መነባብሮምን ካብኡ ይጥቀምሉ ኣብዚ ሩባ ዝኾነ ዓይነት ጸገምን ተጋጢሙ ኣብ ታሕተዋይ ተፋሰስ ሃገራት ንዝርከቡ ብሚልዮናት ዝቑጸሩ ሰባት ንሓደጋ ዘሳጥሕ ብምዃኑ ካምቦዲያ ላኦስ ታይላንድን ቪየትናምን ብምዃን ኮሚሽን ሩባ ሜኮን ወይ ድማ MRC ዝተባህለ ነቲ ማይ ዘመሓድርን ቀጻልነት ዘለዎን ልምዓት ዝኣመተን ዞባው ዘተዘማእኸለን ናይ ሓበራዊ መንግስታት ትካላት ጣይሸን ዩናይትድ ስቴትስ ውን ንኤምአርሲ ከም ልምዓታዊ መሻርክቲ ብዕለ ትድግፎ ክብልዩ እቲ ርእሲ አንቀጽ ሓተቱ ዝጀመረ ኣብ 2009 ወርሒ ሓምለ ዩናይትድ ስቴትስ ካምቦዲያ ላኦስ በርማ ታይላንድን ቪየትናምን ኣብቲ ዞባ ቀጻልነት ዘለዎ ቁጠባዊ ዕብየት ንምምጻእ ተበግሶ ሃገራት ታሕተዋይ ተፋሰስ ሜኮን ኣጣይሾም ኣብ 2020 ተበግሶ ሃገራት ታሕተዋይ ተፋሰስ ሜኮን ዓብዩ ምሕዝነት ሜኮን ዩናይትድ ስቴትስ ኮይኑ መስተን ኣብቲ ዞባ ዝርከባ 5 ሃገራት ዝተፈጸመ ሽርክናውን ዝተዋደደ ዞባዊ ምትሕብባርን ካብ ዩናይትድ ስቴትስ ሓገዝ እናተገብረሉ እናዓበየ ይርከብ ብምዃኑ ዩናይትድ ስቴትስ ንሩባ ሜኮን መሰረት ገይሮም ንዘጋጥሙ ደብሰገር ጸገማት ንምእላይ ንባዕላ ጽንዕቲ መሻርክቲ ገይራ ትጽዕር ሚኒስትር ጉዳያት ወጻኢ አንቶኒ ብሊንከን ነዛ ኣመልኪቶም ብጽሑፍ ኣብ ዝሃብዎ መግለጺ ከም ዝበልዎ ምስ ሜኮን መሻርክትና ግልጽነት ዘለዎ ሕጊ መሰረት ዝገበሩ ፖሊሲታት ብምስጓምን ሰናይ ምምሕዳር ብምዕሳልን ናጻ ቁጠባን ቀጻልነት ዘለዎ ልምዓትን ከንዕስል ኢና ኢሎም ብርገጽ እቲ ሽርክና ኣካልቲ ዩናይትድ ስቴትስ ንማእኸል ስነ ህንጻ ሕብረት ሃገራት ደቡብ ምብራቕ ኤስያ እትገብሮ ሓገዝ እዩ ኣብ ዝሓለፉ ዓመታት ህይወት ብኣማይታ ሸሓት ዝቑጸሩ ኣብ ዞባ ሜኮን ዝርከቡ ሰባት ቀይሩ እዩ ይኹን እምበር ግዘና ነውሐ ብዝመጸ ቁጽሪ ዝተሓላለኹ ሓደስቲ ፈተናታት ከጋጥምዎ ጀሚሮም ከም ቅልውላው ከባቢያዊ ኣየርን ለበዳ ኮቪድ-19 ዝበሉ ተኻሳሕቲ እንቅፋታት ኣብዞም ዝሓለፉ 2 ዓመታት ንዘጋጠመና ስግኣት ለበዳ ኮቪድ-19 ንምስዓር ዩናይትድ ስቴትስ ኣብ ዞባ ሜኮን ንዝርከባ ሃገራት ስጋብ ሎሚ 8.5 ሚልዮን ክታበታትን ናብ ከባቢ 60 ሚልዮን ዶላር ዝጽጋዕ ንመተሓባበሪ ዝውዕል ገንዘባዊ ሓገዝን ሂባያ ምስ ናይቲ ከባቢ ሰበስልጣናት ጥዕና እቲ ለበዳ ኣብ ምቕናስን ኢሉውን ንሓዋሩ ኣብ ምእላይ መስራሕና ክንቀጽል ኢና ዝኾነ ዓይነት ፖለቲካዊ ወይ ውን ቁጠባዊ ጽዕንቶ ዘይብሉ ካብ ከፍሊት ነጻ ዝኾነ በዝሒ ዘለዎ ክታበታት ውን ክንህቦም ኢና ክብሎ ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ኣብቲ 3 ነሓሰ ኣብ ዩናይትድ ስቴትስ ተኻየደ ኣኼባ ሜኮን ተዛሪቦም እዮም ንሶም ወሲኾም ኣብ ዝመጽእ ዓመት ብሓባር ኮይና ካብ ሜኮን ሓሊፉ ንዓለም ዝጸልው ዘሎ ከም ዓቕሚ ደቂ ኣንስትዮ ኣብ ምዕባይ ንዝመጽእ ለበዳ ቀዳምነት ሂብካ ኣብ ምድላውን ኣብ ለውጢ ከባቢያዊ ኣየር ዘለና ድሌት ኣብ ምዕባይን ብስፍሓት ክንሰርሕ ትጽቢት ንገብር ኢሎም ምሕዝና ሜኮን ዩናይትድ ስቴትስ በቲ ናይ ፕሬዚዳንት ባይደን ኣረኣያ ነቶም ሎሚ ንዓበዩ ዝመጹ ዘለዉ ዓለም ለኸ ዕንቅፋታት ንምእላይ ቀልጢፍና ናብ ተግባር ብምእታው ሓቢርና ክንሰርሕ ከለና ጥራሕ እዩ ናብ ዝብል ተግባር ኣትዩ ይርከብ ኣብ ልዕሊ ለበዳን ቁጠባና ኣብ ምምላስን ብእንረኽቦ ዓወት ሃገራት ዞባ ሜኮንን መሓዝተንን ኣብ ዩናይትድ ስቴትስ እምነት ከሕድሩ ይገብሮም ኢሎም ክብልዩ እቲ ርእሲ አንቀጽ ሓተቱ እዛዘመ ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ ትሰምዕዎ ዘለኹም ካብዚ ካብ ዋሽንግተን ዲሲ ካብ 4 ክሳብ 4 ፈረቓን ወይ ካብ 10 ክሳብ 10 ፈረቓን ዝመሓላለፍ ራድዮ ድምፂ ኣሜሪካ እዩ ማርከስ ዝኸበርኩም ሰማዕትና ንለማዓንቲ ዘዳለውናዮም መደባት እዚኦም እዮም ነይሮም ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ እዚ ራድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ብሳተላይት ቪኦኤ 24 ብኢንተርኔትን ፌስቡክን ካብ ሶኒ ክሳብ ዓርቢ ዝመሓላለፍ ካብ 4 ክሳብ 4 ፈረቓን